سلام تنام كابسيم إكسترا شو سبورت بمقدام زيناتكم تساتفوقن كدام انك تعمببن سلا زي تقل كم تلمود لايك شير سابسكرايب تقبلو بممهسان نحنا زريتوتاتكم أفيتاكم بغفوت لبغن قبل دلوات مقانا ناقلتنا نلومي نابخم نمبالنا بزقرب زيناتات كنحلفكم سناي مكتتال مبل 110 تخلتن وددر تور دي فرانس سنبت 20 حمله بمبل 10 حموشه مدرخون قتيلوم ابزا مدرخ دما تقررم تيم 299 كيلومتر زرحقتا وددر كايديو مدبوت يلوم ابزا مدرخ بزي مهلاو ابالوتوم بلجيماوي لينرت فان اتفلت دما كابزي نايلو معمد تور دي فرانس بستفرالي مهنታት تسنابوت تقررم تيم ناب 10 شمونتم بصحوم غانتاتاتوم سولار كوكستيبن توتال انرجين نخلت تقررم تناسنابيتن مشودشه تقررم تريفن زلوا غانتاتاتين نظام مدرخ هولندا وماتي فاندربول كعوة اللايو زلعل قمت ركيبهم فاندربول سعبهم دما وونت فان ارتكين سيمونز روماين غريغور بين هيلي اكسل لاورنس لوك بلاب ماورو شيميت تاري بوكاتشان جوليان الافي بندمام غلكابتوم نظام مدرخ كعوة اللايو هوليوم استبالو تقدمتيوم ابزا مدرخ قديمو متكعزب كيدو ماورو شيميدن جوناس ابراهام سنيوم نيروم صنيحون امريكاون نيلسون باولوسن متقعتيم اكايدوم اب 11 كيلومتر دما كازاخستاناوين يبغني فيدروفن اليكسي لوسينكو نورويجاو توبياس فوسن سكاتو بمقبار قاليتو ጉጅለም መስሪቶም اب 22 كيلومتر كلن هريمه زنبرا ጉጅለታት بعباي ጉጅለ ተሐዊሰን اب 26 كيلومتر ዴንማርካዊ ዮናስ ቬንጌጋርድ ፎኪስ በሃል መውደቅ ትጋጢምዎም بنيام ግርማይ ኣብዛ መድረኻብ ክልተ ጋጣሚታት ሓንሳብ ምስ ማቲው ቫንደርፑል ሓንሳብ ድማ ምስ ጆናስ አብርሃም ዘንዝፈጥሮ ስካቶ ክሰምረሉ ኣይከኣለን بعباي ጉጅለ ተታሒዞም ኣብ 15 كيلومتر 15 ተቀረርም ዝሓፈት ጉጅለም ኣብ ቅድሚት ኮይና ዛ ጉጅለን ከም ቤልጂማውያን ቲም ዌለንስም አርናው ዲላይ ቪክቶር ካምፔናርስ ወንት ቫን አርት ሆላንዳው ማቲው ቫንደርፑል አሜሪካው ኔልሰን ፓውሎስም ካዛኪስታናው አሌክሴይ ሎሴን ኮንፈረንሳውያን ክለምተን ሩሶን ማቲዮ ቨርቸርስን ዴንማርካው ቶቢያስ አንደርሰን አውስትራሊያዊ ካዴን ግሮቭዝን زأمسلو تقدم تيم زحقفتيام أو 58 كيلومتر ونان قتلا ملاي طلاو جوناثان ميلان باغو يديهبو كاب عباي وجله زرحت قبل ترايوم زام درك كيلومتر مبل 59 كيلومتر زلاناي منغوق صفتا وددر اموداتان قداماي كوين حنصا زرغز تقررماي 50 نقط تعدل بمقلام ابزا مدرخ ماتي فاندر برويتاري بوكا عوتات مزقونو ونين وازلو قتلا ملاي سروس تحرنا عرفت معالت دقيمو زي كريام يخليوم أو 59 كيلومتر نزنبرت نايك مونغو قصبتا وددر كاب زهدمت ጉጅለ ማቲው ቫንደርፑል ቀዳማይ አትዩ 20 ነጥብ ወሲዶም አርናው ዲላይ ካልአይ 17 ሆላንዳው ፓስካል ኤንኮሆር ደማሳሳይ አትዩ 17 ነጥብ ወሲዶም ቫንደርፑል ዝወሰደን 20 ነጥብ ድምር ነጥቡን ኣብ 2010 አበሪክወን ኣብ 73 ኪሎሜትር ጆናታን ሚላን ሙሉእ ብሙሉእ ካብ ዓባይ ጉጅለ ተሪፎም ኣብ ዝርሕቀት አሜሪካዊ አባል ቪዝማ ማቲዮ ጆርጊንሰን ኣብ ዓባይ ጉጅለ ገብሮን ዝፈተነ መጥቃዕቲ ብታሪክ ቦካቻ መኪኖም ኣብ 73 كيلومتر أوسترالياዊ ሚካኤል ስቶረር ካብ ዓባይ ጉጅለት ኪዑም ኣብ 72.8 كيلومتر ንዝነበረትም ናይ ሰለስተ ካታጎሪ ዓቕን ዝነበራ ናይ ዓቐብ ውድድር ኣሌክሴይ ሎሴንኮም ቀዳማይ ኣትዩ 2 ነጥብ ወሲዶም ኔልሰን ፓውሎስ ኣሶር ሲዕቡም 1 ነጥብ ወሲዶም ኣብ 78 كيلومتر ካብ ዓባይ ጉጅለ ሃሪሞም ዝመጹ ኣውስትራሊያዊ ሚካኤል ስቶረር ቤልጂማዊ ኣስፈር ስቲቨንን ኣሜሪካዊ ኬን ሲሞንስ ናብ ቀዳማይት ጉጅለም ተሓዊሶም فرنساوي كليمنت روسو كاب زهدمت ጉጅለ ብምትራፉ ድማ ቀዳሚት ጉጅለ ምስ ሓድስ ዝተሓወሳ ቁጽሪ 17 በጽሑም ኣብ 81 كيلومتر ካብ ቀዳሚት ጉጅለ 5 ተቀዳደምቲ ስሎቬናዊ ማቴጅ ሞሆሪክም አሜሪካዊ ኬን ሲሞንስ አውስትራሊያዊ ሚካኤል ስቶረር ቤልጂማውያን ቪክቶር ካምፔናርትስን ቲም ዌለንስን ካብ ቀዳሚት ጉጅለ መሊኦም ሓዳስ ጉጅለ መስሪቶም ጸኒሖም አባል እስራኤል ፕሪሚየር ቴክ አሌክሴይ ሎሴንኮን አሜሪካዊ ኔልሰን ፓውሎስን ናብ ቀዳሚት ጉጅለ ተሓዊሶም ኣብ 86 كيلومتر ንዝነበረት ካልእ ቲም ናይ ዓቐብ ውድድር ኣሌክሴይ ሎሴንኮን ቲም ዌለንስ ኣኸቲሎም ተዓዊቱላ 2 ነጥብ ድማ ወሲዶም ኣብ ዝርሕቀት ስፓኛው አባል ዩኔስ ካርሎስ ሮድሪገዝም ዝሃደመት ጉጅለ ረኪቦም 102 كيلومتر ንቲም ዌለንስ ቪክቶር ካምፔናርትስን ማቴጅ ሞሆሪክ ካርሎስ ሮድሪገዝ ኬን ሲሞንስን ሚካኤል ስቶረርን አሌክሴይ ሎሴንኮን ዝሓዘት ጉጅለም ኖርዌጃዊ አንድሪያስ ሌክሳንድ ናይ 21 ካልኢት ንወንት ቫን አርት ማቲው ቫንደርፑል ዋረን ባርጊዮል ቫለንቲን ሞዶውስን ሓይፋ ዝነበረ ሳልሰይቲ ጉጅለም ናይ 44 ካልኢት ንዓባይ ጉጅለ ድማ ናይ 3 ደቂቕ ናይ ግዜ ጋግ አንጺፋትሎም ኣብ 107 كيلومتر أندرياس ليكنيساند ناب قداميت ጉጅለ ተሓዊሱም
ኣብ 114 ኪሎ ሜትር ኣውስትራልያዊ ሚካኤል ስቶረር ኣሜሪካዊ ኬን ሲሞንስ ካብ ቀዳሚት ጉጅለ ሙሊቆም ኣብ 109 ኪሎ ሜትር ቤልጂማዊ ቪክቶር ካምፔናርትስን ቲም ዌለንስን ተጸንቢሮሞም ኣብ 110 ኪሎ ሜትር ኣውስትራልያዊ ሚካኤል ስቶረር ካብ ቀዳሚት ጉጅለ ጥቂዑ ድሕሪ ምኻዱ ኣብ መበል 116 ኪሎ ሜትር ዝነበረት ናይ ዓቕብ ውድድር ቀዳማይ ኮይኑ ድሕሪ ምዕዋቱ 5 ነጥቢ ወሲዱላ ጸኒሖም ኬን ሲሞንስም 3 ቪክቶር ካምፔናርትስ 2 ቲም ዌለንስ ድማ 1 ነጥቢ ወሲዶም ኣብ 126 ኪሎ ሜትር ካልእቲ ጉጅለ ንቀዳሚት ጉጅለ ሓዊሳታ ኣብ ቅድሚት ድማ 8 ዘኣባላት ሓዳስ ቀዳሚት ጉጅለ ተመስሪታ እዛ ጉጅለ ንቲም ዌለንስ ቪክቶር ካምፔናርትስ ካርሎስ ሮድሪገዝ ኣሌክሳንደር ቭላሶቭ ኬን ሲሞንስ ሚካኤል ስቶረር ዋረን ባርኪዮል ኣሌክሴይ ሎሴንኮን ዝሓቆፈት ኣብ 127 ኪሎ ሜትር ቻምፒዮን ቤልጅየም ቲም ዌለንስ ካብ ቀዳሚት ጉጅለ በቲኹ በመኻድ ቀዳሚት ጉጅለ መስሪቱ ኣብ ካልእቲ ጉጅለ ቪክቶር ካምፔናርትስ ኣሌክሳንደር ቭላሶቭ ኬን ሲሞንስ ሚካኤል ስቶረር ዋረን ባርጊዮልን ኣብ ሳልሰይቲ ጉጅለ ድማ ካርሎስ ሮድሪገዝን ኣሌክሴይ ሎሴንኮን ተማቒሎም ኣብ ዝርሕቀት መርሐ ዌለንስ ዓባይ ጉጅለ ናይ 6 ደቂቕ ናይ ግዜ ጋግ ኣንፂፉላ ኣባሉ ቲም ዌለንስ ንመወዳእታ ግዜ ናይ መድረኽ ዓወት ተጎናጸፈላ ቅድሚ 21 መዓልትታት ዘውሪ ቻምፒዮን ቤልጅየም ድሕሪ መድፍኡ እዮም ቲም ዌለንስ ቅድሚ ሕጂ ኣብ 15 ውድድራት በቁልሰሎ ወይ ድማ በይን በቲኹ በመኻድ ተዓዊቱሉ ነይሩ ጾታ ንኽዛዘም 27 ኪሎ ሜትር ምስ ተረፎም ቲም ዌለንስ ንኻልእቲ ጉጅለ ናይ ደቂቕን ሰሰ ካልእትን ዓባይ ጉጅለ ድማ ናይ 6 ደቂቕን 44 ካልእትን ናይ ግዜ ጋግ ኣንፂፍለን ጾታ ንኽዛዘም 23 ኪሎ ሜትር ምስ ተረፎም ካርሎስ ሮድሪገዝ ኣሌክሴይ ሎሴንኮን ናብ ቀዳሚት ጉጅለ ተሓዊሶም ጾታ ንኽዛዘም 7 ኪሎ ሜትር ምስ ተረፎ ቲም ዌለንስ ንኻልእቲ ጉጅለ ናይ ደቂቕን 50 ካልእትን ናይ ኣቫን ኣርተ ሳልሰይቲ ጉጅለ ድማ ናይ 2 ደቂቕን 7 ካልእትን ዓባይ ጉጅለ ድማ ናይ 7 ደቂቕን 7 ካልእትን ናይ ግዜ ጋግ ኣንፂፍለን ኣብዛ መድረኽ ኣባል ቲም ቪዝማ ወንቱ ቫን ኣርትን ስሎቬናዊ ታዴ ፖጋቻር ናብ ሓደ ውድድር መበል 150 ጾቶኦም የካይዱለዎ ጾታ ንኽዛዘም 1.6 ኪሎ ሜትር ምስ ተረፎም ቤልጅማዊ ኣባል ቲም ቪዝማ ቪክቶር ካምፔናርትስ ካብ ካልእቲ ጉጅለ በቲኹ ኸይዶም ኣብዛ መድረኽ ኣብ ወርሒ ኣንሳፊፉ ዝወዓለ ቻምፒዮን ቤልጅየም ኣባል ኢማራት ቲም ዌለንስ ንውድድሩ ብ3 ሰዓትን 33 ደቂቕን 57 ካልእትን ብምዛም ቀዳማይ ኮይኑ ተዓዊቶም ኣባል ቲም ቪዝማ ቤልጅማዊ ቪክቶር ካምፔናርትስ ብደቂቕን 6 ካልእትን ድሕሪ ካልኣይ ፈረንሳዊ ጁላን ኣላፍሊፐም ብደቂቕን 36 ካልእትን ድሕሪ ሳልሳይ ተርታ ክሕዝን ከሎም ወንቱ ቫን ኣርት ድማ ብተመሳሳሊ ግዜ ምስ ኣላፍሊፐም ራብዓይ ተርታ ሒዞም ኣብ ሰለስቲኦም ናይ ግራንድ ቱር ውድድር ናይ መድረኽ ዓወት ከመዝግብ ዝኽኣለ ቲም ዌለንስ መበል 41 ናይ ፕሮፌሽናል ዓወቶም ጸንቢሎም ንናይጂ ተወዳደርቲ ምስጠርነፈት ጉጅለም ብ6 ደቂቕን 7 ካልእትን ድሕራና መዛዘም ሕንጻጽ ክትበጽሕን ከላም ኣባል ኢንተር ማርሼ ኤርትራዊ ቢንያም ግርማይ ድማ ካብ ዕዉት መድረኽ ቲም ዌለንስ ብ18 ደቂቕን 46 ካልእትን ድሕሩ መበል 101 ተርታ ሒዞም ውድድሩ ዛዚሙ ስሎቬናዊ ታዴ ፖጋቻር ብ54 ሰዓትን 20 ደቂቕን 44 ካልእትን መሪሕነቱ ዓቂቦም ናብ ካልእቲ ናይ ዕረፍቲ መዓልቲ ኣትዮም ዮናስ ቬንጌጋርድ ብ4 ደቂቕን 13 ካልእትን ድሕሩ ካልኣይ ጀርመናዊ ፍሎሪያን ሊፖቪትስ ድማ ብ7 ደቂቕን 53 ካልእትን ድሕሩ ሳልሳይ ተርታ ሒዙሎም ቢንያም ግርማይ ብ3 ሰዓትን 20 ደቂቕን 45 ካልእትን ድሕሩ መበል 160 ተርታ ሒዙሎም ብነጥቢ ኢጣልያዊ ጆናታን ሚላን ብ251 ነጥቢ ቀዳማይ ስሎቬናዊ ታዴ ፖጋቻር ብ293 ነጥቢ ካልኣይ ሆላንዳዊ ማቲው ቫንደርፑል ብ210 ነጥቢ ሳልሳይ ኤርትራዊ ቢንያም ግርማይ ድማ ብ169 ነጥቢ ራብዓይ ተርታ ሒዙሎም ፈረንሳዊ ሌኒ ማርቲነዝ ብ62 ነጥቢ መሪሕነት ኣንበሳ ዓቕብ ዓቂቦም ታዴ ፖጋቻር ብ52 ነጥቢ ካልኣይ ሆላንዳዊ ኣባል ኢኒዮስ ቲመር ኣርንስማን ብ48 ነጥቢ ሳልሳይ ተርታ ሒዙሎም ፍሎሪያን ሊፖቪትስ መሪሕነት ብሉጽ መንእሰይ ዓቂቦም ናብ ዕረፍቲ ኣትዩ ብሪጣናዊ ኣባል ቲም ፒክኒክ ኦስካር ኦንሊም ብደቂቕን 25 ካልእትን ድሕሩ ካልኣይ ፈረንሳዊ ኬቪን ቫኩሊን ብ2 ደቂቕን 28 ካልእትን ድሕሩ ሳልሳይ ተርታ ሒዙሎም ብጋንታ ቲም ቪዝማ ቀዳመይቲ ኮይና ትመርሓላ ኢማራትስ ብ13 ደቂቕን 48 ካልእትን ድሕራ ካልኣይ ተርታ ሒዛላ ቱር ዲ ፍራንስ ሶኒ 21 ሓምለም ኣብ ዕረፍቲ ውዒሉ 22 ሓምለ ብምበል 16 መድረኹ ክቕጽል እዩ መደብና ክሳዕ መወዳእታ ብምክትታልኩም ደጊምና እንዳመስገንና ኣብ ዝቕጽል ቪድዮና ክሳብ ንራኸብ ከምቲ ልሙድ ላይክ ሼር ሳብስክራይብ ብምግባር ላውነትኩምን ደገፍኩምን ኣይፈለየና እንዳበልና ንሎም ዘዳልናልኩም ትሕዝቶ ኣብ ዝንዛዝም ሰላም